እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ሎሚ ዓርቢ 28 ነሓሰ 2015 እዩ። ንሎሚ ምስ ተዳለወ መደብና ንላለየኩም። ፈለማ ዕለታዊ ዜና ከነቕርበልኩም ኢና። ካብኡ ቀጺልና ኸዓ ርግኣት ኣብ ዴሞክራሲ ይፍጠር ብዝብል ኣርእስቲ ዝተዳለወ ዓንቀጽ ከነስዕበልኩም ኢና። ብድሕሪኡ ኣብ ጉዕዞ ስደቱ ዘስካሕክሕ ተመክሮ ምስ ዘሕለፈን ምስ ብጾቱን መጓዓዝቱን ካብ ኲናትን ሃድን ሸፋቱ ጫድን ኣምሊጡ ድሕሪ ብዙሕ መከራ ኣብ ውሑስ ቦታ ምስ ዝኣተወ መንእሰይ ፊልሞን ዝተገብረ ዝርርብ ከነስዕበልኩም ኢና። ክሳብ ፍጻሜ መደብና ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ዓርቢ 28 ነሓሰ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ቁጽሪ ናይቶም ኣብ ብሪጣንያ ናይ ዕቑባ ጠለባቶም ተቐባልነት ዝረክብ ኤርትራውያን ብዕጽፊ ከም ዝጎደለ ተሓቢሩ። መንግስቲ እስራኤል ኣብ ቤት ማእሰርቲ ንዝጸንሑ ብኣማኢት ዝቑጸሩ ስደተኛታት ካብ ዝሓለፈ 25 ነሓሰ 2015 ጀሚሩ ይፈትሕ ኣሎ። ኣብ ኣውስትርያ ቁጽሮም ክሳብ 50 ክበጽሕ ከም ዝኽእል ዝተነገረሎም ስደተኛታት ኣብ ሓንቲ ሽፍንቲ ናይ ጽዕነት መኪና ሞይቶም ከም ዝተረኽቡ ተሓቢሩ። እዚ ድምፂ መድረኽ ኤርትራውያን እዩ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕቲ፣ ዝርዝራቱ እንሆ። ቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ኣብ ኤርትራ ዘሎ ፖለቲካዊ ኩነታት ነቶም ኣብ ብሪጣንያ ዝርከቡ እሞ ካብቲ ሃገር ክእለዩ ዝድለዩ ዘለዉ ኤርትራውያን ሓተትቲ ዕቑባ ዘስግእ ከም ዘይኮነ ዘፍእም ምስጡር ድፍኢት ዘለዎ መርሓ ኣብ ዝሓለፈ ወርሒ መጋቢት 2015 ድሕሪ ምዝርግሑ ቁጽሪ እቶም ኣብቲ ሃገር ናይ ዕቑባ ጠለባቶም ተቐባልነት ዝረክብ ኤርትራውያን ብዕጽፊ ከም ዝነከየ ተሓቢሩ። ኣብ ዝሓለፈ ዓመታት ዕቑባ ካብ ዝጠልቡ ኤርትራውያን ስደተኛታት ነቶም 73 ሚእታዊት ኣወንታዊ ምላሽ ክወሃቦም ምጽንሑ ዘመልከቱ ጸብጻባት፣ እዚ ካብ ባይታ ዝረሓቐ ነጥብታት ኣስፊሩ ዝወጸ መርሓ ድሕሪ ምዝርግሑ ግና እቲ ኣሃዝ ናብ ኣስታት 35 ሚእታዊት ምጉዳሉ ኣረዲኦም። ከም ዝዝከር፣ እቲ ብቤት ጽሕፈት ውሽጣዊ ጉዳያት ብሪጣንያ ዝተዘርግሐ መርሓ ብኣባላት ኢሚግሬሽን ዝተደፍአ ከም ዝኾነ፣ እዚ ድማ ኣብ ልዕሊ እቶም ዋሕዞም ናብቲ ሃገር ዝብርኽ ዘሎ ኤርትራውያን ሓተትቲ ዕቑባ መቐየዲ ኣንጺፍካ ጠለባቶም ነጺግካን ካብቲ ሃገር ንምስጓግ ዝዓለመ ምዃኑ ኣብ ጉዳይ ስደተኛታት መጽናዕታዊ ሓለዋ ከካይድ ዝተመዘዘ በዓል ስልጣን ኣተሓሳሲቡ ነይሩ እዩ። እቲ ብቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ዝወጸ መርሓ ኣብቲ ክፍሊ ኣገልግሎት ኢሚግሬሽን ዴንማርክ ኣብ ዝሓለፈ ወርሒ ታሕሳስ 2014 ዝዘርግሖ ህዉኽ ጸብጻብ ምሉእ ውካሴኡ ዝገበረ ምዃኑ ዘመልከቱ ጸብጻባት፣ ብሪጣንያ ነቲ መንግስቲ ዴንማርክ ኣብ ኤርትራ ኣሎ ኢሉ ኣብ ጸብጻቡ ዘስፈሮ ውዱቕ ሓበሬታ ከም መወከሲ ወሲዳ፣ ተመሳሳሊ ጸብጻብ ምዝርግሓ ውዱዕ ከም ዘይኮነ እዮም ክወቕሱ ጸኒሖም። ላዕለዋይ ቤት ፍርዲ እስራኤል ድሕሪ እቲ ኣብ ፈለማ ወርሒ ነሓሰ 2015 ዘመሓላለፎ ኣብ መዳጎኒ መዓስከር ሓሎት ንልዕሊ ሓደ ዓመት ዝተኣስሩ ኣፍሪቃውያን ስደተኛታት ክፍትሑ ዝእዝዝ ውሳኔኡ፣ መንግስቲ እቲ ሃገር ብኣማኢት ዝቑጸሩ ስደተኛታት ካብ ዝሓለፈ 25 ነሓሰ 2015 ኣትሒዙ ይፈትሕ ምህላዉ ተገሊጹ። ዝተፈላለያ ማዕከናት ዜና ይገልጾ ከም ዘለዋ፣ እዚ እዋናዊ ትእዛዝ ላዕለዋይ ቤት ፍርዲ እዚ ነቶም ንልዕሊ ሓደ ዓመት ኣብቲ ኣብ ኣጻምእ ምድረ በዳ ኔጌብ ተደኲኑ ዝርከብ ቤት ማእሰርቲ ተዳጒኖም ዘለዉ ኣስታት 1,178 ኤርትራውያንን ሱዳናውያንን ብቐጥታ ዝምልከትን ዝጸሉን እዩ። መንግስቲ እስራኤል ብ25 ነሓሰ ኣስታት 500፣ ብ26 ነሓሰ ድማ ኣስታት 600 ስደተኛታት ካብቲ ቤት ማእሰርቲ ናብ ከተማታት ቴል ኣቪቭን ኤላትን ክኣትዉ ከም እተገብረ ዘመልከቱ ጸብጻባት፣ ውሳኔ እቲ ላዕለዋይ ቤት ፍርዲ ግና ንቐጻሊ ውሕስነቶም ስደተኛታት ኣብ ግምት ዘየእተወን ናይ ዕቑባን ስራሕን መሰላቶም ዘነጽሩ ነጥብታት ዘየንበረን ምዃኑ ኣተሓሳሲቦም ኣለዉ። እቶም ዝተፈትሑ ስደተኛታት ናብተን ከተማታት ይኣትውሉ ኣብ ዝነበሩ ብሓያሎ ነበርቲ ተቃውሞታት ከም እተራእየን፣ እዚ ተቃውሞታት እዚ ምስቲ መንግስቲ እስራኤል ኣብ ልዕሊ ስደተኛታት ከመዝግቦ ዝጸንሐ ጽልኣት ተደሪቡ፣ ኣብ ልዕሊ እቶም ስደተኛታት ሃስያታት ከየስዕብ ተሰጊኡ ምህላዉ ክፍለጥ ተኻኢሉ ኣሎ። በቲ ላዕለዋይ ቤት ፍርዲ ኣቐዲሙ ተመሓላሊፉ ብዝነበረ ውሳኔ መሰረት፣ ሓደ ስደተኛ ብዘይ ዝኾነ ፍርዳዊ መስርሕ ኣብ ቤት ማእሰርቲ ሓሎት ንልዕሊ 20 ኣዋርሕ ክቕየድ ዝእዝዝ እዩ ነይሩ። ድሕሪ እቲ ናይ 26 ነሓሰ ካልኣይ እብረ ምፍታሕ ስደተኛታት፣ ቤት ማእሰርቲ ሓሎት ኣስታት 500 ስደተኛታት ተሪፎም ምህላዉ ዘመልከቱ ናይ ቀረባ ተዓዘብቲ፣ እዞም ዝተረፉ እሱራት ምእኩል ቆላሕታ ክረኽቡ ሓያሎ ተሓለቕቲ ሰብኣዊ መሰላት ይንቀሳቐሳ ከም ዘለዋ ኣረዲኦም። ኣብ እስራኤል ኣስታት 50,000 ስደተኛታት ከም ዝርከቡ፣ ልዕሊ 30,000 ካብኣቶም ድማ ኤርትራውያን ከም ዝኾኑ እዩ ዝንገር። ኣብ ኦስትርያ ቁጽሮም ክሳብ 50 ክበጽሕ ከም ዝኽእል ዝተነግረሎም ስደተኛታት ኣብ ሓንቲ ሽፍንቲ ናይ ጽዕነት መኪና ሞይቶም ከም እተረኽቡ ሰብ መዚ እታ ሃገር ብ27 ነሓሰ 2015 ሓቢሮም። እታ ኣብ ዞባ ባርገንላንድ ናይታ ሃገር ኣብ ዝርከብ መዐሸጊ መካይን ሬሳ ናይ ዓሰርተታት ስደተኛታት ሒዛ እተረኽበት መኪና ቁጽሪ ሰሌዳኣ ናይ ሃንጋሪ ከም ዝኾነ ክፍለጥ እንከሎ፣ መራሒ እታ መኪናን ጠንቂ ሞት እቶም ስደተኛታትን ንምፍላጥ ኣባላት ጸጥታ ኦስትርያ ኣድላዪ ጻዕሪ የካይዱ ምህላዎም ተሓቢሩ። ሬሳ እቶም ስደተኛታት ክምሽምሽ ብምጅማሩ መንነቶም ንምፍላጥ ኣዝዩ ኣሸጋሪ ኮይኑ ምህላዉ ዘረድአ ሚኒስተር ውሽጣዊ ጉዳያት እታ ሃገር፣ እዚ ተርእዮ እዚ መራሒት ጀርመን ምስ መራሕቲ ሃገራት ባልካን ኣብ ከተማ ቬንያ ኦስትርያ ተራኺባ ዋሕዚ ስደተኛታት ንምግታእ ኣብ ዘኽእሉ ኣማራጺታት ትመያየጠሉ ኣብ ዘላ እዋን የጋጥም ምህላዉ ኣተሓሳሲቡ። ብሃገራት ባልካንን ምብራቓዊ ኤውሮጳን ኣቢሎም ናብ ምዕራባዊ ክፋል እታ ኣህጉር ናይ ዝኣትዉ ስደተኛታት ቁጽሪ መግትኢ ተሳኢንዎ ከም ዘሎ ዝፍለጥ ኮይኑ፣ ስደተኛታት ኣብ ጉዕዞኦም ብዘጓንፎም ተፈጥሮኣዊ ጸገማት፣ ምዝመዛ ኣሰጋገርትን ክሳዕ ህይወቶም ዝፈታተን ግድላት ከም ዝሰግሩ እዩ ዝግለጽ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እዚ ክትከታተልዎ ዝጸናሕኩም እዩ ነይሩ። ምስ ካልእ መደባትና ንሓድገኩም። ሰናይ ምስ ኩልና። ክዳነይ ተጸብቐ ማዳ ካብ ገጸይ ትርሓቐ፣ ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ፣ ውሽጠይ ዘለዎ ግን እንተ ትፈልጥዮ፣ ስደት ምህላወይ ማየ ምፈንፈንክዮ። ክዳነይ ተጸበቐ ማዳ ካብ ገጸይ ተረሓቐ፣ ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ፣ ዓቢ ዕድል እውን ውሽጠይ ዘይምስኣሉ፣ ኣብኡ ዘሎ ሓቂ ማየ ብይምሰል ምዋሉ። ገጻ ስራሕተይ ጽውግን ተይሉ፣ ጸሎት እየ ዘቐድም ስራሕ የለን ከይብሉ፣ ክውላት ናይ ውሽጠይ ሽዑ እዮም ዝቕልቀሉ፣ ብዓቢኡ ማማይ ተስፋ ከይምህምን። ኣነ እውን ድሕርዚ ንዘይረድኡ ከይልምን፣ ንዘይረድኡ ከይልምን፣ ንዘይረድኡ ከይልምን፣ ኣየይ ዋይ ኣቲ ማማይ፣ ንዘይረድኡ ከይልምን፣ ንዘይረድኡ ከይልምን፣ ኣየይ ዋይ ኣቲ ማማይ። ናብራ ስደት ዝመልኦ ቃንዛ፣ ጽላኣት ስደት ዝመልኦ ቃንዛ፣ ዘይናሕሲ ዘይናሕሲ ምራቕ ከም ቆጽሊ ስብዛ። ክዳነይ ተጸበቐ ማዳ ካብ ገጸይ ትረሓቐ፣ ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ። ማየ ምፈንፈንክዮ። ክዳነይ ተጸበቐ ማዳ ካብ ገጸይ ተረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ። ዓቢ ዕድል እውን ውሽጠይ ዘይምስኣሉ፣ ኣብኡ ዘሎ ሓቂ ማማየ ይምሰል ምዋሉ። ገጻ ስራሕተይ ጽውግን ተይሉ፣ ጸሎት እየ ዘቐድም ስራሕ የለን ገይሉ። ውላት ናይ ውሽጠይ ሽዑ እዮም ዝቕልቀሉ፣ ብዓቢኡ ማማየ ተስፋ ከይምህም። ኣነ እውን ድሕሪ እዚ ኣየየየየ ንዘይረድኡ ኸይልምን፣ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ ዋይ ኣቲ ማማየ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ ዋይ ኣቲ ማማ ናብራ ስደት ዝመልኦ ቃንዛ፣ ጽላኣት ስደት ዝመልኦ ቃንዛ። ዘይናሕሲ ዘይናሕሲ ምራቕ ከም ቆጽሊ ስዕስዓ። ኣይ፣ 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 ኣለረ። ደቂ ሰባት ምስ ዘይንሳነ፣ ሕግሎ ባህል ብኡ ክንዛነ። ሕጂ ግን ስምኣዊ ተቐይሩ፣ ገታኢ የብሉን ወደባት እንተነዲሩ። በዚ ኸዓ የምዮ ዝብል ብቐንዱ ሎሚ ፈሊጠ፣ ንሰብ ክብረቱ ምዃኑ ዓዱ። ነዚ ስደት ከርተት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማይ ነዚ ስደት ከርተት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማይ፣ ኣቲ ማማይ፣ ኣቲ ሓላል፣ ኣቲ ማማ፣ ኣቲ ሓላል፣ ኣቲ ዝያዳ፣ ኣቲ ሓላል። ደቂ ሰባት ምስ ዘይንሳነ፣ ሕጊ ለባሃል ብኡ ክንዳነ። ሕጂ ግን ስምኣዊ ተቐይሩ፣ እታ የብሉን ወደባት እንተነዲሩ። በዚ ኸዓ የምዮ ዝብል ብቐንዱ ሎሚ ፈሊጠ፣ ንሰብ ክብረቱ ምዃኑ ዓዱ። ነዚ ስደት ከርተት ውርደት ሕስረት ምረት ኣቲ ማማየ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማየ ነዚ ስደት ከርተት ውርደት ሕስረት ምረት ኣቲ ማማየ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማየ፣ ኣቲ ማማየ፣ ኣቲ ሓላል፣ ኣቲ ዝያዳ፣ ኣቲ ሓላል፣ ኣቲ ማማየ፣ ኣቲ ሓላል። ርግኣት ኣብ ዴሞክራሲ ይፍጠር። ኣብ ኤርትራ ዘሎ ኩነታት ብኸምዚ ዘለዎ ንንውሕ ዝበለ ግዜ እንተቐጺሉ፣ ግዜኡ ዝሓለፎ ናይ ለውጥን ሰውራን ተበግሶ ኣሉታዊ ዝኾነ ውጽኢት ከስዕብ ይኽእል እዩ። ካብ እዋን መግዛእቲ ጣልያ ኣትሒዞም ዝተላዕሉን ክሳዕ ሕጂ መልሲ ከይረኸቡ እናሓደሩ ዝድርደሩን ሕቶታት፣ ብሓደ ብሓባር ኣብ ዝለዓልሉ እዋን ዝፍጠር ኩነት ርግኣት ዝመልኦ ክኸውን ኣዝዩ ኣጸጋሚ እዩ። ኣብ ኤርትራ ዘሎ ዕንቅፋት ኣሊኻ ግቡእ ቅዋማዊ መንግስቲ ንምትካል ዝግበር ፈተነ ሕጂ እንተዘይተበጊሱ፣ ግዜኡ ምስ ሓለፎ ዝስዕብ ለውጢ ኣዝዩ ሓደገኛ እዩ ዝኸውን። ብዘይካቲ ኣብ ማእከላይ ምብራቕ፣ ሰሜን ኣፍሪቃን ቀርኒ ኣፍሪቃን ልሙድ ኮይኑ ዘሎ ቀውሲ፣ እቲ ካብተን ሃገራት እተበገሰ ዞባውን ኣህጉራውን ሰላምን ጸጥታን ዝዘርግ ዘሎ ግብረ ሽበራ ብቐሊሉ ሱር ይሰድድ። ንዝተናውሐ እዋን ብጭቆናን ውልቀ መላኽነትን ዝተሰቓዩ ሕብረተሰባት፣ ለውጢ ምስ መጸ ናብ ጥዕና ዝመልኦ ኣነባብራ ክምለሱ ኣዝዩ የሸግሮም። ቅልጡፍ መልሲ እንተዘይረኺቡ፣ እቲ ኣብ እዋን ጭቆንኦም ዝተበገሰ ውሽጣዊ ፍሕፍሐ እናተቐጸለ፣ ንዓሰርተታት ዓመታት ዝቕጽል ውሽጣዊ ቀውሲ ክብገስ ይኽእል። ኣብ ዝተናውሐ ቀውስን ጎነጽን ዝነብሩ ሕብረተሰባት፣ ከም መራብሒ ዞባውን ኣህጉራውን ግብረ ሽበራ ኣዝዩ ኣዕናዊ ተራ ይጻወቱ። ስለዚ ኸኣ፣ እቲ ክሳብ ሕጂ ብኸም ኣሜሪካ ዝኣመሰላ ሃገራት ክስርሓሉ ዝጸንሐ፣ ንዴሞክራስን ጸጥታን ፈላልዩ ዝርኢ ኣካይዳ ክቕየር ዝግብኦ። ዞባውን ኣህጉራውን ርግኣትን ጸጥታን የገድስ እንተኾይኑ፣ ከምቲ ኣብ ኤርትራ ኮይኑ መንግስቲ ዝመርሕ ዘሎ ጉጅለ ብቕልጡፍ ተኣልዮም፣ ህዝቢ እታ ሃገር ናብ ሕውየት ንምብጻሕ ዝገብሮ ጉዕዞ ቶሎ ኢሉ ክጅምሮ ክኽእል የድልዮ ኣሎ። ኣብ ኤርትራ ብዛዕባ ዘሎ ኩነታት ኣህጉራዊ ኣድህቦን ንዕኡ ዝግባእ ስጉምትን ከም ዘድሊ፣ እቲ ኣብ ከም የመንን ሊብያን ዝኣመሰላ ብብልሽዋት መራሕቲ እናተኻየዳ ርግኣት ዘለወን ዝመስላ ዝነበራ ሃገራት ዘጋጠመ ብርቱዕ ሕንፍሽፍሽን ዕንወትን ዝምስክሮ እዩ። እቶም ብደገ ክረአ ከሎ ርግኣት ዝመስል ኩነታት ዝፈጥሩ ዝነበሩ መለኽቲ፣ ኣብ ሃገራቶም ነቲ ዘይተርፍ ኣንፈት ዕቤት ሕብረተሰብ ኣሲሮም ብምሓዝ ስለ ዘደስከልዎ እዮም ኣብ ሓይሊ ክጸንሑ ክኢሎም። እቲ ዝተፈጥረ ተምሳል ርግኣት ሓቀኛ ርግኣት ስለ ዘይከውን፣ ድምጺ ዘየስምዕ ውሽጣዊ ፍሕፍሐ ፈጢሩ፣ ነትጒ ኣብ ዝፈጥረሉ ብርቱዕ ዞባውን ኣህጉራውን ነውጺ ይፈጥር። ኣብዚ ዓመት እዚ፣ መርማሪት ኮሚቴ ምግሃስ መሰላት ደቂ ሰብ ኣብ ኤርትራ ካብ ውድብ ሕቡራት ሃገራት፣ ነቲ ኣብ ኤርትራ ተተኺሉ ዝሳወር ዘሎ ገሃነም ክትገልጾ ፈቲና። ድሕሪ ምዝዛም ኲናት ኤርትራን ኢትዮጵያን ንፈለማ ግዜ ንጹር ዝኾነ መርገጺ ሒዙ ብዛዕባ መንግስቲ ኤርትራ ዝተዛረበ ኣካል እዚ ኮሚቴ ጥራይ እዩ ክበሃል ይከኣል። ኩሎም ቅድሚ ሕጂ ብዛዕባ ኤርትራ ዝተኻየዱ መጽናዕትታትን ኣህጉራዊ ዘተታት ፖለቲካን ብዛዕባ ተራ መንግስቲ ኤርትራ ኣብ ዞባዊ ጸጥታ ዘተኮሩ፣ ንኹነታት ህዝቢ ትሑት ኣቓልቦ ዝህቡ እዮም ነይሮም። እቲ ክሳብ ሕጂ ኣብ ልዕሊ መንግስቲ ኤርትራ ተወሲኑ ዘሎ እገዳ እውን ንደጋዊ ባህርያት እቲ ኣብ ስልጣን ዘሎ ጉጅለ እምበር፣ ነቲ ኣብ ልዕሊ ህዝቡ ዘውርዶ ግፍዒ ዝርኢ ኣይነበረን። ክሳብ ሕጂ ነቲ ዝኽሰስ ዘሎ መንግስቲ ሓይሊ ክኸልእዎ ዝተሃንደሱ ብመጽናዕቲ ዝተወሰኑ እገዳታት የለውን። ስለዚ ኸኣ እቲ ኣብ ስልጣን ዘሎ ጉጅለ ንእገዳታት ንስለ ዘረባ እናማረረ ከም ቀደሙ ብዝመስሎ ይቕጽል ኣሎ። ኩሎም ውልቀ መለኽቲ ንድኹማት እናጋፍዑ ኣብ ስልጣንን ሃብትን ክነብሩ ከለዉ፣ ነቲ ናይ እዋኖም ኣህጉራዊ ኣተሓሳስባ ብግቡእ ይምዝምዝዎ። ውሽጣዊ ኩነታት ሃገራት ብዘየገድስ፣ ሓደ ዘይሰብኣዊ መንግስቲ ናብ ደገ ዝሰዶ ረበሻ ክሳዕ ዘይሃለወ፣ ከም ድላዩ ኣብ ስልጣን ክጸንሕ ይኽእል። እተን ዝሓያላ ምዕራባውያን ሃገራት ንኣብነት፣ ነቲ ኣብ ቀርኒ ኣፍሪቃን ማእከላይ ምብራቕን ሰሜን ኣፍሪቃን ዘሎ ፖለቲካዊ ኩነታት ብመንጽር ንዓታተን ዘገድስ ዞባውን ኣህጉራዊ ጸጥታ ጥራይ ይርእያኦ። ኣብ ውሽጢ ዝኾነት ሃገር ዘጋጥም የጋጥም፣ እቲ ኩነታት ነቲ ኣብ ምዕራብ ዝርከባ ዝበዝሐ ኣህጉራዊ ጽልዋ ዘለወን ሃገራት ዘይትንኪ ምስ ዝኸውን፣ እቶም ብውልቀ መለኽቲ ዝሳቐዩ ህዝብታት ደጋዊ ደገፍ ክረኽቡ ዘይሕሰብ እዩ። ኣብ ዝተናውሐ ግዜ ርእሰ ሓያላን ዝበሃላ ሃገራት ካብ ተደጋጋሚ ናይ ቃላት ተግሳጽ ሓሊፈን ዝኾነ ዝጭበጥ ስጉምቲ ዘይወስዳ ኮይነን ምስ ዝርከባ፣ እቶም ንገዛእ ህዝብታቶም ደም እናንብዑ ዝገዝእዎም ስሱዓት ውልቀ መለኽቲ ንትሪ መግዛእቶም የበርትዕዎ። ዝበዝሕ ግዜ ምስ ስጉምቲ ዘይተሰነየ ነቐፌታ ንኸምቶም ኣብ ኤርትራ ዝርከቡ ዝንቡዓት ጉጅለታት ዘሰክፍ ምድንጋር ይፈጥረሎም። ፖሊሲአንን ግብራዊ ኩንነትን ስጉምቲ ክወስዳ ዘየፍቅደለን ሃገራት ብማዕዶ ኮይነን መረረ ጥራይ ክሰዳ እንከለዋ፣ ብዙሓት ዕቡዳት መራሕቲ ንገዛእ ርእሶም ከም ተፈራሕቲ ሪኦም ህልኾም ከርእዩ ኣብ ህዝቦም ዘውርድዎ ዝነበሩ ግፍዒ የዕብይዎ። ብደረጃ ስነ ሓሳብ ምዕራባውያን ሃገራት ኩነታት ናብራ ህዝብታት ብቐጥታ ንሃገራዊ ጸጥታን ሰላምን ይጸልዎ ምዃኑ እኳ እንተተኣምነሉ፣ ኣብ ግብሪ ካልኦት ፖሊሲታት እዮም ዝስርሑ። ንኣብነት ኣብ 2011 ኣብ ሰሜን ኣፍሪቃን ማእከላይ ምብራቕን ዝተበገሰ ማዕበል ለውጢ ብዓይኒ ሕቡራት መንግስታት ኣሜሪካ ከም ጽቡቕ ተገሊጹ። ኣሜሪካ ነቲ ዝውሕዝ ዝነበረ ለውጢ ንምድጋፍ ኩሉ ክትገብሮ ዝግባእ ከተበርክት ምዃና ገሊጻ። እንተኾነ ነቶም ኣብ ሰሜን ኣፍሪቃን ማእከላይ ምብራቕን ዝተረፉ ዓበይቲ ድሑራትን ጨቆንትን ስርዓታት ገና ብግቡእ ትድግፎም ኣላ። ብሓፈሻ ክረአ ከሎ ድሕሪ 2011 ኣሜሪካ ኣብ ዞባ ዴሞክራሲ ንምትብባዕ ትስልዖ ዝነበረት ዓቕሚ ብልዕሊ 30 ሚእታዊት ቀኒሱ ኣሎ። ነቲ ድሕሪ ምዝዛም ዝሑል ኲናት ዝሰዓበ ብኣሜሪካ ዝምራሕ ኣህጉራዊ ምዕራባዊ ፖሊሲ ብግቡእ ዝተረድኡ ገፋዕቲ ጉጅለታት ኣብ ኩሉ ምብራቓውን ደቡባውን ክፋል እዚ ዓለም ብዘይ ሓታቲ ንገዛእ ህዝብታቶም የሳቕዩ ኣለዉ። ሕብረተሰባት ኣብ ዓሰርተታት ዓመታት ዝሃነጽዎ ሃገራዊ ባህሊ፣ ቁጠባን ኢንዱስትሪን ምስ ኣዕነዉ፣ እቶም መለኽቲ ስርዓታት ኣብ ዝእለይሉ ኖቲጉ ገዛእ ርእሱን ጎረባብቱን ህዝብታት ዘጥፍእ ሕብረተሰብ ክቐውም ይኽእል። ምልካዊ ግፍዕን ሕሰም መነባብሮን ኣብ ዝብርትዓሉ፣ ሕብረተሰባት ነቲ ጽቡቕ ጎንታቶም ኣጥፊኦም፣ ነቲ ኣዕናዊ ኣተረጓጉማ ባህርያቶም ንበይኑ ይሐይልዎ። ንዓሰርታት ዓመታት ብጥሜትን ምሽቑራርን ጓህን ዝነበረ ህዝቢ፣ ሃንደበት መንግስቲ ኣብ ዝቕየረሉ እዋን፣ ንሓድሕዱን ምስ ጎረባብቱን እናተኻሰሰ፣ ንገዛእ ርእሱ ተሃስዩ፣ ዞባዊ ርግኣት ከፍርስ ይኽእል። መሓውራት ውድብ ሕቡራት ሃገራት ዝወስድዎ መርገጺ እውን፣ ህዝቢ ሓንቲ ሃገር ብገዛእ መንግስቶም እናጸነቱ ከይተረፈ፣ ካብ ተግሳጽን ምዕዶን ሓሊፎም ግብራዊ ስጉምትታት ክወስዱ ኣይክእሉን። እኳ ደኣ፣ ኣብ ብዙሕ ኣጋጣሚታት እቶም ፋሉላት መንግስታት ዝግበረሎም ምቅብጣር ንምርኣዩ ዘስገድግድ እዩ። ኣብ ኩሉ እዋናት ነዞም መንግስታት ዝግበረሎም ኣተሓሕዛ ካብ ርእይቶ ጸለውቲ ኣባላት ውድብ ሕቡራት ሃገራት ዝብገስ እምበር፣ ንህዝቢ እተን ሃገራትን ንኹለን ኣባላት እቲ ውድብን ዘጠቓልል ኣይከውንን። ገፋዕቲ መንግስታትን ምዕራባውያን ሓያላት ሃገራትን ኣብ ናይ ስነ ሓሳብን ምምዕዓድን ሸንኮለል እናጠፍኡ፣ ሓጋዚ ዝሰኣኑ ህዝብታት ብብርቱዕ ሰለሎ ዝገድፍ በደላት ይወርዶም። ነዊሕ ግፍዕን ዕንወትን ዝወረዶም ሕብረተሰባት ንኹሉ ከምጽእዎ ዝደልዩ ለውጢ በቲ ዝፈልጥዎ መንገዲ ጥራይ እዮም ክረጋግጽዎ ዝደልዩ። ኣብ ለውጢ ዝበጽሑ ተጨፍሊቖም ዝነበሩ ህዝብታት ካብቲ ዝነበርዎ ኩነታት ወጺኦም ናብ ርጉእን ዴሞክራሲያውን ሕብረተሰብ ክልወጡ ኣዝዩ የሸግሮም። ብዙሕ እዋን እቲ ኣብ ውሽጦም ዝተፈጥረ ቀውሲ ዶባት ሰጊሩ ናብ ካልኦት ሕብረተሰባት ክለግብ ይኽእል። ቅድሚ ምምጻእ ሙዓመር ቃዛፊ ዝነበረ ሕብረተሰብ ሊብያን ቅድሚ ዓሊ ዓብደላ ሳልሕ ዝነበረ ህዝቢ የመንን ከምቲ ሕጂ ዘርእዮ ዘሎ ባህሪ ኣይነበሮን። ድሕሪ ምእላይ ነዊሕ ተምሳል ርግኣት ዝሰዓበ ቀውሲ እተን ሃገራት ግን ዶባተን ሓሊፉ ሓያሎ ሕብረተሰባት ይትንክፍ ኣሎ። ከም ኣሜሪካ ዝኣመሰላ ሓያላት ሃገራት ምዕራብ ንደጋዊ ተምሳል ርግኣት ልዕሊ እቲ ህዝቢ እተን ሃገራት ዝነብሮ ኩነታት ሚዛን ሂበኦ። ብፍላይ ድሕሪ ምዝዛም ዝሑል ኲናት ፖሊሲ ኣሜሪካ ንጸጥታን ርግኣትን ልዕሊ ዴሞክራስን ራህዋን ቀዳምነት ይህብ። ኣብቲ ዝዝረበሉ ሃዋህውን ኩነትን ዝበዝሕ ግዜ ምኽኑይ ዝመስል ውሳነታት ኮይኑ ይቐርብ። ብሓቀኛ ውጽኢት ክረአ ከሎ ግን ዴሞክራስን ርግኣትን ብሓደ ተጠሚሮም ዝረኣዩ እምበር ኣወዳዲርካ ዝምረጹ ኣይኮኑን። ብደገ ክረአ ከሎ ርግኣት ዘለዎም ዝመስሉ ብግፍዐኛታት መንግስታት ዝምርሑ ህዝቢ ርግኣት ስለ ዘለዎም ዘይኮነ፣ ሕቶታት ምቕራብ ሞት ስለ ዘስዕበሎም ጥራይ ስቕ ኢሎም ይእዘዙ። ኣብ ሕብረተሰባት ዝለዓሉ ሕቶታት ንዓሰርተታት ዓመታት ምስ ዝዕበጡ፣ ኣብቲ ዘተንፍሱሉ ግዜ ኣዕናዊ ነትጒ ከስዕቡ ይኽእሉ። ከምቲ ሰባት ብርግኣት ክነብርዎ ዝግባእ ኣብ ምርጫ ዝተመርኮሰ ንራህዋ ህዝቢ ዝሰርሕ መንግስቲ ኣብ ዝህልወሉ ግን፣ ኩሉ ክለዓል ዝኽእል ብርቱዕ ሕቶታት ዝሃለወ ጽልዋ ይሃልዎ ከከም ኣመጻጽእኡ ነናይ እዋኑ ፍታሕ እናረኸበ፣ ህዝብታት ብተፈጥሮኣዊ ግስጋሶም ክዓብዩ ይኽእሉ። ክሳብ ሕጂ በቲ ኣብ ማእከላይ ምብራቕ ዝተፈጥረ ነትጒ ዝሰዓበ ኩነታት ዘነጽሮ፣ እቲ ኣብ መንጎ ርግኣትን ዴሞክራስን ዝፈጠረ ኣወዳዳሪ ኣተሓሳስባ ግጉይ ምዃኑ እዩ። ዴሞክራሲ ዘይርግኣት ማለት ምዃኑን ርግኣት ዝርከብ ብጨቆንቲ መንግስታት ምዃኑን ዝገልጽ ኣተሓሳስባ ንብዙሓት ፋሉላት እዚ ዞባ ምንጪ ሓይሊ ኮይንዎም ጸኒሑ እዩ። ድሕሪ ምዝሓል ማዕበል ለውጢ ኣብ ሃገራት ዓረብ፣ ፖሊሲ ምዕራብ ኣብ ዞባ ክቕየር ትጽቢት ብዙሓት ተንተንትን ኣብ ወጽዓ ዝርከቡ ህዝብታትን እዩ ነይሩ። ኣብዚ ዞባ ዴሞክራሲያዊ መንግስታት ብምትካል ነባሪ ዝኾነ ፍታሕ እናሃነጸ ዝናበር ሕብረተሰብ ክቐውም ክሕግዛ ዝግብአን ሓያላት ሃገራት ምዕራብ፣ ኣንጻር ኩሉ ኣብ ባይታ ዘሎ ሓቅታት እናተጓዕዛ፣ ምልካውያን መንግስታት ኣብ ቦታኦም ክጸንሑ የፍቅዳ ኣለዋ። ዘመን መንሒቕካ ናደልድል፣ ፍጡራት ኣይትበድል፣ ርግበይ ንሰማይ ብረር። ኣብ ዝሓለፈ ሰንበት 16 ነሓሰ ኣብ ዝተፈነወ ዜና ድምፂ መድረኽ፣ 23 ኤርትራውያን ስደተኛታት ምስ ሊብያ ኣብ ዘዳውብ ከባቢታት ጫድ ብ14 ነሓሰ 2015 ከም እተጨውዩ ሽዑ ተቓሊሑ ነይሩ። ኣብቲ ሽዑ ዝተፈነወ ዜና ነቶም ስደተኛታት ዝጨወዩ ከተርቲ ተወለድቲ ጫድ ምዃኖምን እቶም ስደተኛታት ተሳፊሮምላ ንዝነበሩ ናይ ጽዕነት መኪናን መራሕታን ብነጻ ለቒቖም ነቶም ኤርትራውያን ስደተኛታት ጥራሕ ስለ ዘትረፍዎም እቲ ተግባር ብኣሰጋገርትን ደላሎን ኮነ ኢልካ ዝተመደበ ከይከውን ስክፍታን ጥርጣሬን ከም ዝነበረ ድማ ተሓቢሩ ነይሩ። ትማሊ ዓርቢ 21 ነሓሰ ኣብ ዝተፈነወ ዜና ኸኣ ዝበዝሑ ኤርትራውያን ስደተኛታት ኣሳፊራ ዝነበረት ናይ ጽዕነት መኪና ካብ ሸፋቱ ደቂ ጫድ ብዝተኸፍተላ ተኹሲ ሓያሎ ሰባት ግዳያት ሞትን መቑሰልትን ምዃኖም ኣብ እዋኑ ኣብ ድምፂ መድረኽ ተቓሊሑ ነይሩ። እታ ካብ ሱዳን ዝተበገሰት ናይ ጽዕነት መኪና ንቤንቃዚ ክትኣቱ ኣብ ዘቐረበትሉ እዋን ሸፋቱ ጫድ ደው ከብልዋ ስለ ዝፈተኑ ነታ መኪና ዝመርሕ ዝነበረ ኣሰጋጋሪ ትእዛዞም ነጺጉ ስለ ዝሃደመ ብዝተኸፍተሉ ተኹስን ካብ ናህሪ ብዝተላዕለ ሓጎጽጎጽን ሓያሎ ስደተኛታት ከም ዝሞቱ ተሓቢሩ ምንባሩ ዝዝከር እዩ። ሎሚ እምበኣር ንሓደ ካብቲ ሓደጋ ዝደሓነ ውፃእ መዓት መንእሰይ ፊልሞን ብቴሌፎን ረኺብና ኣዘራሪብና ኣለና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሄሎ፣ ሄሎ። ሰላም፣ ሰላም። ፊልሞን ዲኻ? ኣነ ፊልሞን እየ። ሰላም፣ ሰላም ፊልሞን። እሞ እንቋዕ ደሓን ወጻኻ ኣብዚ ጉዕዞ ናይ ሱዳን ሊብያ ኣብ ሰሃራ ሓደጋ ከም ዘጋጠመካ ሰሚዐ እየ ደዊለልካ። እሞ እንቋዕ መጀመርያ ኣምላኽ ብደሓነ ሰላም ኣውጻእካ። ከመይ ከመይ እዩ ነይሩ እቲ ኩነታት? እስከ እንታይ ከተዕለኒ ምኻልካ? ኦኬ፣ መጀመርያ ካብ ሱዳን ተበጊስና ንእምድርማን ዝፈጠራ ማለት እዩ። ካብ እምድርማን ቀፂልና ናይ 3 ሰዓት 4 ሰዓት ምስ ተጓዓዝና ናይ ደቂ ኣንስትዮ ብዙሕ ነይሩ ማለት እዩ። እቲኦም ፖሊስ እዮም ሒዞምና ነይሮም ኣብኡ። ብዙሕ ሕማቕ ብልሽታት ገይሮም፣ ካብኡ ከዓ ኣፋንዮምና ማለት እዩ። መን እዮም እዚኦም? እቶም ፖሊስ ናይ መን እዮም? ፖሊስ ናይ ሱዳን እዮም እዚኦም። ኦኬ። እንታይ እዮም ገይሮም እዞም ፖሊስ ናይ ሱዳን? ክትሕብረኒ ምኽኣልካ ዶ? እስከ እንድሕር ደኣ ፈቓደኛ ኮይንካ። ብዙሕ እዮም ጠይቖም ኣዋልድ ኣብኡ ኣብ ቅድሜና፣ ንዓና እውን ፈቲሾምና። ብዙሕ እዩ ነይሩ ሕማቕ ነገር ማለት እዩ። ክንደይ ይኾና ነይረን እተን ደቂ ኣንስትዮ በቶም ፖሊስ ዝተጋሰሳ ማለት እዩ፣ ዝደፈርወን? ዳርጋ ብምሉእ እየን ደርታት ገዛና ኣይኮነን። ብጀካ እተን ኣደቐላውዕ ገለ ገዲፍካ ወይ ከዓ ፍሉጥ ጥንሲ ዘለወን ናይ 5 ወርሒ ካብኡ ንላዕሊ እንተዘይኮይነን ዳርጋ ኩለንሲ ተጋሂሶሙን ኢኻ ትብል። ብፅቡቅ ዝወፅሉ ጓልሲ ነበረትና። ብድሕሪኡ ካብኡ ዘሎ ሰልድን ገለመለን ክሳብ ክስቱሞና ከይተረፈ ፈቲሾምና፣ ዝረኸብዎ ዶላር ድዩ ወላ ጅነ ድዩ ሙሉእ ድሕሪ ምውሳድ ናይ ኣወዳት ከዓ ማለት እዩ ጉዕዞና ቀፂልና ማለት እዩ። ኦኬ። ድሕሪኡ ጉዕዞ ምስ ቀፀልና ድሕሪ 3 መዓልቲ ናብ 4 መዓልቲ ዝውግሕ ማለት እዩ። ምሸት ሰዓት 7 እናደቀስና ከለና ኣብቲ በረኻ ክልተ ቦክስ ናይ ሱዳን ወታደራዊ ዝሓዛ ማለት እዩ መፂናና። ኦኬ። መዓስ ኣቢሉ እዩ ዝኸውን ዘሎ እዚ? ዕለት ክንደይ ኢኹም ተበጊስኩም ነይርኩም? እስከ መታን ግዜ ከነትሕዞ፣ መዓስ ነይሩ ኣቢሉ ዝተበገስኩሞ? ደይት እኳ ብርግፅ ኣይሓዝኩዎን፣ ግን ኣብ ከባቢ ዕለት 8 9 ኣብኡ ኢና ተበጊስና ካብዛ ዓዲ። ናይ ወርሒ ነሓሰ? ኦ፣ ናይዚ ወርሒ እዚ ማለት እዩ። ኦኬ፣ ዕለት ሕራይ። ዕለት 5 ተበጊስና እምበር፣ ዕለት 5 ገዝና። ዕለት 5 ተበጊስኩም፣ ሕራይ። ብድሕሪኡ ምስ ተጓዕና ድሕሪ 4 መዓልቲ እቲ ምትሓዝ ዝኾነሉ ኣብ ዕለት 9 ኣብ ዕለት 10 ማለት እቲ ምትሓዝ እዩ። እተን ቦክስ ምሳና ምስ ሓደራ ንግሆ ተበጊስና፣ ኣብዚ ከባቢ ሰዓት 10 ምስ በፅሐ ማለት እዩ። ናይ እቲኦም ሊብያውያን ጫድዮም ገለ ዝበሃሉ፣ ወታደራት ማለት ረኸብና ማለት እዩ። ካብኡ ምስ ረኸብና ብርቱዕ ተኸፊቱ ማለት እዩ፣ ምስቶም ሱዳናውያንን እቲኦም ሊብያውያን ማለት እዩ። ብርቱዕ ኲናት ምስ ከፈቱ ድሕሪ ሰዓት ክኸውን፣ እቲኦም ክልተ ቦክስ ናይ መዓስከር ናይ ሱዳን ማለት እዩ፣ ክልተ ቦክስ የቃፅሉሎም። ክልተ ቦክስ ተቃፂለን። ኦኬ፣ ሕራይ። ኣብዘን ቦክስ እዚኣተን ሰባት ነይሮም ድዮም ስደተኛታት ዝተሳፈሩ? ኖ፣ ንሓደ ኣይነበረን። እቲ ቦክስ እኮ ናይ መዓስከር ናይ ሱዳን እየን። ኦኬ፣ ሕራይ። ናይቶም ወታደራት እየን። እተን ቦክስ። እዋ። ክልቲአን ድሕሪ ምቅፃል ካብቶም ሱዳናውያን እውን ሞይቶም ድዮም ኣይሞቱን ብዙሕ ዝረኣናዮ ጉዳይ ኣይነበረን። ምስቲ ሃዋህው ዝነበረ ኩነታት። ብድሕሪኡ ድሕሪ እዚ ምስ ተኻየደ ኣብኡ ዝተተሓዛ መካይን ኣብ ትሕቲ ናይቶም መዓስከር ዝነበራ መካይን ማለት እዩ፣ ዓበይቲ ሎሪ እየን። ሰለስተ ነይረን ማለት እዩ። ካብተን ሰለስተ ሓንቲ እታ ናትና ክትከውን ከላ፣ እቲአን ክልተ ኣይንፈልጠን ኢና ነይረን ኣብኡ ናይ ስደተኛታት እየን ማለት እዩ። እተን ናትና ድሕሪ ምቅፃል እተን መካይን ኣውሲስታ መሪሕና ዓዲሙ ከይዱ ማለት እዩ ሒዝዋ። ኦኬ። ብድሕሪኡ ካብኡ ብጥይት ዝወደቑ ነይሮምና፣ ቁፅሮም ክንደዮም ዘየገድስ ኣይፈልጦም እየ ፅቡቅ ገይረ። ግን ዝወደቑ ነይሮምና ማለት እዩ ካባና። ኦኬ። ሕራይ፣ ፊልሞን ሓወይ፣ ቅድሚ ምቕፃል ካብኣ ክመልሰካ እንታይ ደልየ ኣለኹ መሲሉካ? ካብታ መጀመርያ ካብ ሱዳን ክትብገሱ ከለኹም፣ ኤርትራውያን ጥራሕ ዲኹም ነይርኩም እቶም ስደተኛታት ወይ ከዓ እቶም ትጓዓዙ ነበርኩም ንሊብያ ወይስ ካልእ ዓሌት ነይሮምኹም? ክንደይ ከ ነይሩ ብዙሕኹም? ኦኬ። ኤርትራውያን ነይሮም፣ ኢትዮጵያውያን ነይሮም፣ ሶማላውያን ከዓ ነይሮም። ብዙሕኹም ከ ክንደይ ይኸውን ነይሩ እቶም ብሓንሳብ ዝተበገስኩም? ኣብቲ ሓንቲ ሎሪ ዝነበርና ሰባት 96 ነይርና። 92። 96። 96። እዞም 96 ሕጂ ኤርትራውያን፣ ኢትዮጵያውያን፣ ሶማላውያን ኢኹም ነይርኩም ማለት እዩ። ኣዎ። ኦኬ። ሕጂ ካብዚኣ ምስ ተበገስኩም፣ እዞም 92 ሰባት ድሕሪ እዩ እቲ ብሱዳናውያን ፖሊስ ግህሰት ኣብ ልዕሊ ደቂ ኣንስትዮ ዘጋጠመ ማለት እዩ። ኣዎ። ኦኬ፣ ካብኡ ቀፂልኩም ጉዕዞ ከም ዝጀመርኩም ንሊብያ ኢኻ ነጊርካና መስለኒ፣ ሓቀይ ከምኡ ድዩ? ግህሰት ምስ ተኻየደ ሲ ጉዕዞ ቀፂልና ኮና ማለት እዩ። ከይሓደርና ንጎ ማለት እዩ ሰዓት 7 ጉዕዞ ቀፂልና። ኦኬ። ድሕሪ ጉዕዞ ምቕፃል ድሕሪ 3 መዓልቲ እቲኦም መዓስከር ናይቶም ሱዳናውያን ረኺቡና ማለት እዩ። ኦኬ። ናይ ቱምባ ሊብያውያን ማለት እዩ። እዋ፣ ናይ ጫድ። ናይ ጫድ። ምስ ረኸብና ምሳና ከዓ ክልተ ቦክሲ ዝተጣዕና ወታደራዊ ምንታር ናይዚ ሱዳን ማለት እዩ። ምሳና ነይረን ማለት እዩ። ኦኬ፣ እዘን ናይ ሱዳን ወተሃደራት መካይን እንታይ ክገብራ እየን ምሳኹም ተጓዒዘን? ከሰንያኹም ድየን ወይስ ስቕ ኢለን እየን እግረ መንገደን ዝኸዳ ነይረን? እናት ወላ ሓንቲ ንፈልጦ ኣይነበረናን። መፂአን ኣብኡ ምስቶም ሰምሰርቲ ፅቡቅ ርክብ ነይርዎም። ኦኬ። ብዛዕባ ምንታይ ጉዳይ፣ እቲ ጉዳይ ብዛዕባ ምንታይ ይራኸቡ ነይሮም፣ ወላ ሓንቲ ንፈልጦ ነገር ኣይነበርናን። ምክንያቱ ቋንቋ በበይኑ ተዛረቡ ወይ ተሰምዖም ወላ ሓንቲ። ግን እሰን ሰዓት 7 ምሸት እናደቀስና ከለና ከም ዝመፃ ርኢናየን። ካብኡ ካባና ተፈሊና ሓዲረን ንግሆ ከዓ ሰዓት 6፣ 8 እና ገለ 7 ጉዕዞ ምስ ጀመርና ምሳና ተጓዒዘን ኣብቲ ናይ ሰዓት 10 እቲኦም ጫድ ምስ ረኸብና ምስኦም ኲናት ከፊቶም ማለት እዩ። ድሕሪ ኲናት ምኽፋቶም ናይ ሰዓት ክኸውን ኲናት ኣካይዶም ድሕሪኡ እታ ናትና ማኪና ክትሃድም ጀሚራ ማለት እዩ። እተን ክልተ እውን ነይረን ሃዲመን ድየን ተታሒዘንን ዝተፈልጠ ጉዳይ የለን ማለት እዩ። እዋ። እንዳሃደምና ከለና ብጥይት ዝወደቑ ሰባት ነይሮምና ካብቶም ስደተኛታት። ድሕሪኡ ማኪና ብናህሪ ትኸይድ ስለ ዝነበረት መብዛሕትኡ ሰብ ናይ ማህረምቲ ናይ ማኪና ናይ ዝሓፍዞ ገለገለ ብዙሓት ማህሰይቲ ነይሩ፣ ዝሞቱ ነይሮም እውን ኣብኡ። ብምቕፃል ናይ 2 ሰዓት ከም ዝተጓዓዝና ማኪና ሞተር ተበላሽዩ ተቓፂላ ማለት ያው ኮፍ ኢላ ተበላሻ ማለት እዩ። እዋ። ተበላሻ ኮፍ ምስ በለት ማኪና ሞባይል ኣይነበረናን፣ ማኪና ተበላሽያ፣ ማይ ኣይነበረናን፣ ምግቢ እውን ኣይነበረናን። መብዛሕትኡ ሰብ ሽዑ ኣብ ሞት ዘብፅሖ ነገር ማለት እዩ። እቲ ቀንዲ ጠንቂ ኮይኑ ዝተረኽበ ማይ ፅምእን ጥሜትን ጥራይ እዩ። ኦኬ። ናይ ኣስታት 5 መዓልትን 5 ለይትን ዝኣክል ማይ ኣይሰተና፣ መግቢ በላዕና ማለት እዩ። ሕሉፍ ሓሊፉ እቲ ኣውሲሳ ናይቲ ሱዳን ተረዲእካኒ? እዋ። ሒዝና ዝኸደ መይትና ማይ ነይሩ ክልተ ፊስቶ መሊኡ ማይ። ነቲ ማይ ከሚና ማይ መይትና ገለ ኢልናዮ፣ እንሻላ ሓበሽ ኩሎም ተሙት ገለ ኣለና ነይሩ። ብዝኾነ ከምቲ ዝበሎ 5 መዓልትን 5 ለይትን ምስ ገበርና ድሕሪኡ ካብቲ ፅርግያ ናይቲ ናይ መካይን ዝኽላሉ ካብ ወፃኢ ስለ ዝነበርና ብእግሮም ተጓዓዙ ያላ ፈቱኑ ገለ ኢልና ማለት እዩ። ኦኬ። ኣከባቢ ሰዓት ክኸውን ምስ ተጓዓዝና ናይ ኣጋጣሚ መካይን ካብ ካርቱም ሊብያ ዝኸዳ ናይ ካልኦት ማለት እዩ ክሓልፋ ናይ ኣጋጣሚ ኣብኡ ረኺብናየን። ኦኬ። ሕራይ ደሓን ኣብዚኣ ክቆርፀካ እሞ ፅናሕ ፊልሞን፣ መታን ሓደ ሓደ ሕቶታት ኣለኒ። ሕጂ እታ ማኪና ተኹሲ ምስ ተኸፍተ ክትሃድም ምስ ጀመረት ብጥይትን ብሓጎፅጎፅን ብናህሪ ብምጓዓዛ ዝወደቑን ዝሞቱን ሰባት ነይሮም ኢልካ ኣለኻ። ክንደይ ክኾኑ ከም ዝኽእሉ ትግምት ዶ? ኖ፣ ብዙሖምሲ ክንዲ ዝኽእሉ ኣይክእልን፣ ግን ዝወደቑ ነይሮም። ኣብ ምስቲ ፀጥቂ ዝነበረስ ብዙሕ ኣይተቆፃፀርናዮምን፣ ግን ዝወደቑ ነይሮም። ዘለዓሎም ሰብ ስለ ዘይነበረ እዋ። ኣይንፈልጦን ኢና፣ ብዙሖም ክንዲ ዝኽእሉ ኣይክእልን። ኦኬ። ብጥይት ተሃሪሞም ተወጊኦም ምሳኹም ዝሃደሙ እሞ ዝኣተዉ ኣብቲ ዘዕረፍኩምሉ ክሳብ እታ መኪና ዝተበላሸወትኩም ዝኸዱ ኸ ነይሮም ዶ? ተወጊኦም ብጥይት ኣብቲ መኪና ዘዕረፉ ምሳና? እወ፣ ብጥይት ተሃሪሞም ሲ ግን ድሒኖም ምስታ መኪና ምሳኹም ዝኸዱ? ተሃሪሞም ምሳና ዝኸዱ ኣይነበሩን። ኣስታት ሸውዓተ ገለ ኮኑ ግን ተሃሪሞም ዝወደቁ ነይሮም ካብ ማኪና ማለት እዩ። እዞም ተሃሪሞም ዝወደቁ ገለ፣ እወ፣ እንታይ ክነግር ደልየ መሲልካ? እዞም ተሃሪሞም ዝወደቁ ሰባት ሲ ገለ ትፈልጦም ኣለዉ ዶ ካብኣቶም ኤርትራውያን መጋዕዝትኹም ተኾይኖም ትፈልጥዎም እንተሎ? ናይ ግድን ኣይኮነን ሕጂ ሽማቶም ክትነግረኒ፣ ግን ዝኾነ መጓዕዝትኹም ኮይኖም ጽባሕ ንጎስ እገለ ወዲ እገለ ኣብዚ ወዲቑ ኣብዚ ሞይቱ ገለ ክትብለሉ ትኽእል ኣለካ ዶ ትዘክሮ ትፈልጦ ብሓንጎልካ? ማለት ወላ ሓደ የብለይን። ኣነ ዝዝክሮ ከዓ ወላ ሓደ የለን። ግን ደቂ ዓዶም፣ ደቂ ዓዲ ስለ ዝነበሩስ ይዘኻኸሩ እዮም፣ ይፋለጡ እዮም ማለት መብዛሕትኦም። ኦኬ። ካብቶም ዝነበሩ ሕጂ መብዛሕትኦም ዳርጋ ሰማላውያን ነይሮም። ሓደ ዝዝክሮ ማለት ሰማላዊ ነይሩ፣ ካብቶም ዝወደቑ ማለት እዩ። እወ። ድሕሪኡ ከይድና ማኪና ምስ ኣዕረፍና ምቁፅፃራት ጌርና ነንሕድሕዶም ይፋለጡ ነይሮም እዮም። መን ምዃኑ ግን ኣነ ብዙሕ ኣይፈልጦን ማለት እዩ። ምስቲ ጥሜት ስለ ዝነበርናስ ኣይተቆፃፀርናዮን ማለት እዩ። ኦኬ። ደቂ ዓድኻ፣ ደቂ ከባቢኻ ምቁፅፃር እዩ ነይሩ እቲ ግዜ እቲ። ኦኬ። ሕጂ እቲ ሓደጋ ዘጋጠመትኩም እታ መኪና ተበላሽያ እሞ ኪዱ ብእግርኹም ፈትኑ ምስ በለኩም ኣብኡ ብጥሜትን ጽምእን ክንደይ ዝኾኑ ሰባት እዮም ተጎዲኦምኹም? እቲ ተበገሱ እንተ ናቲ በዓል ማኪና ማለት እዩ። ማይ ጽምእን ብጥሜትን ዝሞቱ ኣስታት 27 ሰባት ቀይርና ማለት እዩ። 27 ሰባት። ካብዚኣቶም ኤርትራውያን ነይሮም ድዮም? ኤርትራውያን 24 ገለ ዝኾኑ እዮም። እስኪ ኤርትራውያን 21 ነይሮም፣ ሶማላውያን ኣርባዕተ። ዝበዝሑስ ኤርትራውያን እዮም ነይሮም እቶም ግዳያት ማለት እዩ? ኦ፣ ግዳይ ኩሎም ኤርትራውያን እዮም መብዛሕትኦም ነይሮም። ሶማላውያን ምሳና ዝተበገሱ ሽዱሽተ ነይሮም፣ ሽዱሽቲኦም፣ ሓደ ወፂኡ ሓሙሽተ ሞይቶም ማለት እዩ ሶማላውያን። ኢትዮጵያውያን ኣርባዕተ ድዮም ሓሙሽተ ነይሮም፣ ክልተ ሞይቶም፣ እቲኦም ካልእ ወፂኦም ማለት እዩ። እቲኦም ዝሞቱ ኣስታት ልዕሊ 25 ገለ ዝኾኑ ኤርትራውያን እዮም ማለት እዩ። ድሕሪኡ ኣብኡ ነዚኣቶም ቀቢርኩሞም፣ ሓመድ ኣዳም ኣልቢስኩሞም ኢኹም፣ ብእግርኹም ተጓዒዝኩም ፈትኑ ምስ በለኩም እቲ ኣውቲስታ? ኣዎ። ኦኬ። እሞ ከመይ ነይሩ ሽዑ? እስከ ቀጽል፣ ኣብ መንጎ ከልፈካ ኣለኹ። ሽዑ ድሕሪ እሱ ምቕጻል፣ ናይ ኣጋጣሚ ካብ ካርቱም ንሊብያ ዝጓዓዛ ዝነበራ መካይን ኣብ መገዲ ረኺብና ማለት እዩ። እዋ። ድሕሪ ሰዓት ማለት እዩ። ንዓን ምስ ረኸብናየን ወሪዶም እቲኦም ኣባላት ናይቲ ኣውቲስታን ገለ ሳንታን ዝነበሩ ማይ ሂቦምና፣ ምግቢ ሂቦምና፣ ድሕሪ ምግቢ ምሃቦም ማይ ምሃቦም ቴሌፎን ሃቡና ኢሎምና ናይ ካርቱም ናይዞም ትራንስፈርቲ ሂብናዮም ደዊሎም። ድሕሪኡ ከዓ እሶም ጉዕዞም ቀፂሎም ንዓና ኣብኡ ገዲፎምና ኣብታ ብሽት መኪና ማለት ናብኣ መሊሶም ማኪና ኣውፂኦም ንዓና ገዲፎምና እሶም ከዓ ንጉዕዞም ቀፂሎም ማለት እዩ። ድሕሪኡ ከዓ ሓደ መዓልትን ሓደ ለይትን ሓዲርና ማለት እዩ። እዋ። እቲ ሞት ኣይቋረፅን። ድሕሪኡ ሽዑ ቀፂሉ ማለት እዩ፣ እቲ ሞት። መሊስና ጠሚና፣ ፀሚእና። እዚ ብሓፂሩ ካብቶም 96 ዝተጓዓዝና ካብታ መኪና ዝተበገስና ማለት እዩ። ኣስታት 47 ሕጂ ተመሊስና ኣብዚ ዓዲ ማለት እዩ። ኣስታት 47 ሰባት ምስ ተመለስና እውን ዳርጋ መብዛሕትኡ ኣብ ሕክምናን ኣብ ገለን ብርእሶም ዝተሃረሙ ኣለዉ፣ ሕቖኦም ዝተገመዩ ኣለዉ። ክንደይ ኣለዉ፣ ሰልሲኖም ኣብ ተፀጊዖም ዘለዉ፣ ሕክምና ዝሰኣኑ ኣለዉ፣ ብዙሓት እዩ፣ ብዙሕ እዩ ዘሎ። እቶም ዝተመለስና እውን ዳርጋ ብዘይ ጥዕና ኢና ተመሊስና ማለት እዩ። ካብቶም ዝሞቱ ንሓይሽ እምበር ዳርጋ ኩሉ ህሱይ እዩ ማለት እዩ። ሕጂ ምቸም ንስኻ ውፃእ መዓት እንዲኻ፣ ሓደ ካብቶም ውፃእ መዓት ብሓባር ዝኣተኹም፣ ተመለስኩም ኣብ ውሑስ ቦታ በፂሕኩም ዘለኹም ኤርትራውያን ኢኻ። ከምቲ ትፈልጦ እዚ ጉዕዞ ናይ ስደት ምቸም ኣብ ጉዕዞ መወዳእታ ዘይብሉ ሰብ ይጠፍእ ዘሎ፣ ኣብ ሰሃራ፣ ኣብ ባሕሪ፣ ኣብ ገለ፣ ኣብ ፈቐድኡ ተጨድዩ ዋላ ብኡ ኣቢሉ መኪና ተበላሻቶ ድዩ ኣብ ሰሃራ ዝጠፍእ ኤርትራዊ ብዙሕ፣ ብዙሕ እዩ። ስለዚ ነፍሲ ወከፍ ስድራ ቤታት ከዓ በብዘለዎ ከባቢ፣ ደሃይ ውላደን፣ ደቀን፣ ኣሕዋተን፣ ፈተውተን ገብራ ከዓ ኣብ ጭንቂ እየን ዘለዋ እሞ፣ ንኣብነት ከምዚ ከማኻ ዝኣመሰለ ውፃእ መዓት ነታ ፍጻሜ እቲኣ ክገልጽን እቲ ዝነበረ ክነግርን፣ ክርከብ ከሎ ጽቡቕ ኣጋጣሚ እዩ። ካብቶም ኣብታ መኪና ተበላሻትኩም ዝደበኹሞም ወይ ከዓ ዝሞቱ ምኽኣል ስኢኖም ተሰኒፎም ዝሞቱ 25 ዝበልካዮም ወይ 21 ኤርትራውያን ደቂ ኣንስትዮ፣ ደቂ ተባዕትዮ፣ ዓበይቲ፣ ንኣሽቱ፣ ህፃናት ገለ ክትብል ትኽእል ዶ? ከመይ ጌርካ ክትመምዮም ትኽእል? እንታይ ይመስልካ ሕጂ? ሕጂ ኣነ ግን ማለት ዳርጋ መብዛሕትኦም ትሕቲ 25 ታሕቲ እዮም። ሓደ ናይ ዓቢ ሰብኣይ ወዲ 35 40 ክኸውን ማለት እዩ። እምበር ዳርጋ ኩሎም ኣወዳትን ኣዋልዶምሲ ትሕቲ 22፣ 20፣ 18 እዮም መብዛሕትኦም እቶም ኣብ ሞይቶም ዘለዉ ማለት እዩ። ዝያዳ ኣነ ሕጂ እቲ ከራግቦ ብዙሕ ኣይከኣልኩን። ምኽንያቱ ንባዕለይ ካብቶም ውሱያት እየ ነይረ፣ ወላ እስካብ ሕጂ ናብ ትሕቲ ሕክምና እየ ዘለኹ ማለት እዩ። እዚ ኢለስ ከተብሎ ኣይክእልን እየ፣ ግን በቲ ቁሩብ ቁሩብ ኣኹለ ዝፍለጠኒ ዝነበረ መብዛሕትኦም ንኣሽቱ ኢኻ ትብሎም። ደቂ 18፣ ደቂ 20፣ 22 ካብ ደሓንስ ኣይነበሮም። እሞ ኣብዚ ፍጻሜ እዚ ንዓኻሲ ከምዚ ካብ ሰሃራ ካብ ሱዳን ክትብገስ እንከለኻስ፣ ርግጽ እዩ ሰሚዕካ ትኸውን ኢኻ፣ ኣብ መንገዲ ሸፋቱ ከም ዘጋጥሙ፣ ዋላ ብሴፍ ክሳዶም ከም ዝሓርድዎም፣ ኣብ ጻምእ ከም ዝሞቱ፣ ኣብ ባሕሪ ከም ዝሞቱ ሰሚዕካ ኣለኻ። እዚ እናሰማዕካ ኢኻ ተበጊስካ ትኸውን እንተዘይተጋግየ። ከምዚ ብኣካል ምስ ፈተንካዮ ግን ከምኡ የጋጥመኒ ኢልካ ሓሲብካ ዶ ትፈልጥ ወይ ከመይ ነይሩ እቲ ዝተጸበኻዮን እቲ ዘጋጠመካን? ኣዎ፣ እንታይ እዩ መሲልካ ሕጂ? ብእዝንኻ ትሰምዖን ብኣካል ትረኽቦን በበይኑ እዩ። ምርኣይ ምእማን ዝበሃል ኣሎ። ሕጂ እቲ ብዓይኒ ዘይረኣየኹሉ ግዜ ከምዚ ቀሊል ኮይኑ ይስምዖ። ኣነ ግን ካብቲ ዝረኣኹ ተረዲእካኒ፣ ንሳህራሲ ኖ፣ ኣነ ሓወይ ገለ ክኸይድሲ፣ እቲ ወላ ብደም ዝጸልኦ ሰብ ካብኡ ክትከይድ ኣይትነግርና ማለት እዩ። ብጣዕሚ ሕማቕ እዩ። እዚ ኩሉ ነገራት፣ ሳምሳሪ ገለ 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 ዝበሃል ንረብሓ ገንዘብ ተዘይኮይኑ፣ ሓደ ሓበሻ ዝፈልጥ ሳምሳሪ ወላ ሓደ የለን። ካብዚኣ ኣበጊሱ፣ ካብዚኣ ካርቱም ክትብገስ ከለኻ፣ ኣምጃድ ምስ ተሰቐልካ ናይ ሱዳናዊ፣ ካብ ሱዳናዊ ናብ ሱዳናዊ፣ ካብ ሱዳናዊ ናብ ሱዳናዊ፣ ኣብ መወዳእታ ሊብያዊ ይቕበለካ ማለት እዩ። እዚኦም ኣብ ዘለዉ ቴሌፎንካ ሒዞም ሰብ ዝረኣሎም ዝቕበሉ እምበር፣ ብምንታይ ኣቲኻ፣ ብምንታይ ወጺኻ፣ እንታይ ኣጋጢሙካ፣ እንታይ ይረኽበካ፣ ወላ ሓደ ዝፈልጦ ነገር የለን። ካብ መጀመርታ ክሳብ መወዳእታ ወላ ሓንቲ ዝፈልጦ የለን። እሶም ኣብታ እንዳ መሕወሊ በጺሕካ፣ ቴሌፎን ስለ ዘለዎም፣ ቋንቋ ስለ ዝረዳድኡ፣ ምስ ስድራኻ ተረዳዲኦም ገንዘብ ንምርካብ ተዘይኮይኑ፣ ወላ ሓንቲ ዝፈልጦ የለን። ምክንያቱ ኣብዚ ንኽኸይድ ሰብ፣ እንታይ እሞ ትብሎ ኢኻ? ኣብዚ ጉዕዞ እዚ ኣብቲ ሓደጋ፣ ምሳኻ ዝተበገሰ ወይ ዝተበገሰት ትፈልጦም ብቐረባ፣ ዝተጎድኡ ነይሮም ዶ? ዋ፣ ነይሮም እዮም። ማለት ካብቲ ሓደ ነገር ዘሕዝነካ ነገር ተረዲኻኒ? ንኣሽቱ ኣሕዋትና ነይረን ግዳይ ዝኾና፣ ብድንግልነት ዝኸዳ ኣብኡ ዝተዓመጻ ነይረን፣ ድንግልና ኣብኡ ዘረከባ ነይረን። መዓት እውን ነይረን፣ ምስ ሰብኡት፣ ምስ ሰብኡትን ምስ መጻምድተን ከለዋ ኣብ ቅድሚኦም ዝዓምጹ እውን ብዙሕ ኢኻ ሕማቕ ትርኢ። ዝፈልጦም መሊኦም ሞይቶም ነይሮም። እንታይ ምኽንያት ኢኻ? ኣስቶስቶ ፍላሽ ከና እምበር ነይሮም መሊኦም ዝፈልጦም ደኣ። ቅድሜኹም ወይ ድሕሬኹም ከ ከምዚ ዝኣምሰለ ተደጋጋሚ ሓደጋ ወይ ገለ ዝሰማዕኩሞ ኣሎ ዶ? እዛ ናትኩም ጥራሕ እያ ከም ኣጋጢማ? ይስማዕኒ። ሕጂ እንታይ ካብቲ ሓንቲ ሓዳሽ ነገር ዝኾነትና ማለት እዩ። ንጓልሲ ሰብኣያ ተይልካሲ ተድሕና ኢኻ፣ ገለ መለ ተውፅኣ ኢኻ፣ ገለ ገለ ባዚ ንሰምዕ ነርና። ኣብኡ ምስ ከድና ግን ሰበይቶም፣ እቶም መጻምድቲ ከለዉ፣ ክልተ ሰብኣይን ሰበይትን ከለዉ፣ ንሰበይቱ ኣብኡ ከለዉ ዝዓምፁ ነይሮም። ኣቢያኒ? እዚታት ነይሩ ካብቲ ሓደ ሓድሽ ነገር ማለት እዩ። ካልእ መጭወይቲ ከም ዘሎ ኩሉ ሰብ ዝፈልጥ እዩ፣ ግን በቃ ንዕድመ እዩ ሰብ ዝኣትዎ። ዘይፈልጥ ሰብ ዳርጋ የለን ኢኻ ክትብል ትኽእል። እቲ ቀንዲ ምስላል ኮይኑ ዘሎ ግን ናይቶም ሳምሰርስ ነገር ማለት እዩ። ናይዚ ስቶ መገዲ ጽቡቕ እዩ፣ ናይ ስቶ መገዲ ጽቡቕ እዩ እናበሉ ሰብ ይሸርሸር እምበር ዘይፈልጦ ሰብ ወላ ሓደ የለን። እሞ፣ እንቋዕ ኣምላኽ ብደሓነ ሰላም ኣውጻካ። ውጻእ መዓት ኮንካ ነዚ ዝረኣኻዮ ክትጸዊ ምብቃዕካ፣ ዕድለኛ ኢኻ። ነመስግነካ ዝሃብካና ሓበሬታ። ጽባሕ ንጎ ግን፣ ርግጽ እየ ብዙሓት ስድራ ቤታት ኣብዚ ጉዕዞ እዚ ምሳኻ ዝነበሩ፣ ደቆም ዝጠፍእዎም፣ ኣሕዋቶም ዝጠፍእዎም ደሃይ ክሓቱ፣ መዓልቦ ናይ ውላዶም፣ ናይ ደቆም፣ ክፈልጡ ይደልዩ እሞ፣ ኣብዚ ጉዳይ እዚ እውን ብዝከኣለካ ብተዘክሮኻ ድዩ ምስቶም መዋጽእትኻ ዝደሓኑ ኮይኖም፣ ነቶም ስድራ ቤት፣ ሕቶታት ኣብ ዝደልዩሉ መልሲ ክትህብዎም፣ ምሕጸነካ። ካልእ፣ እስኻ ትብለኒ እንተዘይሃልዩ ግን፣ የቐንየለይ ነቲ ዝሃብካኒ። ነገር ክብል ዘለኻ እቲ ቀንዲ ግዳይ ዝገብሮ ዘለኻ እቶም ሳምሰርቲ እዮም ማለት እዩ። ንኩሉ ሰብ ኣብኡ ዝሸምዎ ዘሎ ነፍሰት ሳምሰርቲ ጥራይ እዮም። ምክንያቱ ንዖም መሕለፊ ብኩራት ንክጥቀምሉ ነተን ደቂ ኣንስትዮ ግዳይ ይገብሮም ኣለዉ ማለት እዩ። ድሕር ደኣ ኣብቲ ሱዳናውያን ከዓ ድሕር ጓል ሂብካ ኣሕሊፍካዮም ከዓ ንዓኻ ከሕልፉካ ማለት እዩ ግድነት እዩ። ከምዚ ከይከፍሉ ክብሉ ናተን ደቂ ኣንስትዮ ግዳይ ኣብኡ ይገብርወን ኣሎ ማለት እዩ። እቲ ቀንዲ ምንጪ ሰብ ኮይኑ ዘሎ ናይቶም ሳምሰርቲ ጥራይ እዩ። እዚ ግፍዒ እዚ ኣብ ቅድሚ ዓይንኹም ኣብ ቅድሚ ሰብ ድዮም ዝገብርዎ ዋላስ ተኸዊሎም ተሓቢኦም ወይ ናብ ካልእ ወሲዶም እዮም ከምኡ ጸይቂ ዝፍጽምዎ? እዋ፣ ኣብ ቅድሚ ዓይንኻ እንዳረኣኻዮ፣ ንሰበይትኻ እንዳረኣኻዮ ኣብ ቅድሚ ዓይንኻ ይገሃሰሳ። ወላ እውን ሓቢኦም ወስድዎን ነይሮም፣ ኣብ ጋበኛ ኣእትውዎን ነይሮም። መብዛሕትኦም ኣብ ቅድሜኻ ይገሃሰስዎን፣ እንታይ ብዙሕ እዩ ነይሩ። ብረት ነይርዎም ድዩ? ዕጡቓት ድዮም እዞም ሰባት እዞም ከም ዝገብሩ? ኖ፣ ብረት ዝረኣናዮ ዋላ ሓንቲ ነበረን። ሽጉጥ፣ ካራ፣ ገለ ግን ነይርዎም። ብረት ግን ዝረኣየናዮ ኣብኡ ኣይነበረን ማለት እዩ። ሓደ ክልተ ግን ሽጉጥን ካራን ገለ ነይርዎም ማለት እዩ። እሞ ካብተን ምሳኹም ዝነበራ ነብሰ ጾራት ወይ ገለ ዝደሓናኸ ብህይወት ዝተመልሳ ኣለዋ ዶ ዕድል ገይረን? ኦ፣ ኣለዋ፣ ዝተመልሳ ኣለዋ። ሓንቲ ነይራ ናይ 3 ወርሒ ኣብ ጥርሲ ዝነበራ ጓል። ብህይወት ከማን ተመሊሳ ኣላ ማለት እዩ። ጽቡቕ ኣላ። ኣብዚ ኣብ ውሑስ ቦታ በጺሓ ከማን። ኦኬ። ኣነ ዝፈልጣ ማለት እዩ። ኦራይ፣ ኦራይ ፊልሞን። እሞ ካልእ እንታይ ክትነግረኒ ትደሊ? እንታይ ምሓበርካዮ ንሰማዒና? ሰማዒና ብዙሕ ነገር ክጽበ እዩ፣ ብዝትፈልጦ ዘለኻ ጉዕዞ። ሕጂ ኣብ ሰሃራን ኣብ ባሕርን ኣብ ኣጻምእን ሰብ ዝጠፍኦ መዓት እንድዩ ዘሎ። ሻቕሎት ኣሎ። እዚ ዝሓለፈ ግዜ ከኣ ሓደጋ ከም ዘጋጠመ ብዜና ፈኒና ነይርና እንዲና። ስለዚ ካልእ ሰብ ክፈልጦ ኣለዎ ትብሎ ነገር እንታይ ኣሎ ክትነግረኒ ትደሊ? ኣነ ደኣ እንታይ እሞ ዝብሎ ነገር እኳ ብዙሕ እዩ፣ ግን ካብኡ ቁንጭል ኣቢለ ክዛረብ እንተኾይነስ፣ እቲ ሰብ፣ ብፍላይ ናይ ጠቒጠ ክዛረብ ዝኽእል ኣብዚ ናይዞም ሳንሳት እኒአ። እዚ ናይ ገንዘብ ምእካብ ኢልካ ደም ሰብ፣ እዚ ደም ሰብ ምብላዕ ምስታይ ማለት እዩ። ስጋን ደምን ሰቲኻ ገንዘብ ምእካብ እንድዩ እቲ ዕላማ። ካልእ ቁሩብ ዕድል ተተረኺቡስ ሰባት ንፕሮሰስ ተጸቢዮም ክኸዱ ትምነ። ካልእ ብዝያዳ ኣብ ደቂ ኣንስትዮ ኣተኲረ ክዛረብ ዝደሊ ማለት እዩ። ጓል ሰላ ብዝተኻእለ መጠንሲ ኣብ 10 ዓመት፣ 10 ዓመት ድያ ተጸቢያስ ብሕጋዊ መገዲ ተተኸይድ ዝበለጸ ኮይኑ ይስምዓኒ ማለት እዩ። እዛ ዝረኣኻያ፣ እዛ ዝረኣኽዋ ሰምሃራ እዚኣ ንሓብትኻ ንሓውኻ ዘይኮነስ ንኻልእ ከማን ኣይትምነየላን ኢኻ ማለት እዩ። እቶም ዝሞቱ ቆልዑ እውን ዝደሓኑ ክህልዉ ይኽእሉ እዮም፣ ግን ሰኣን ዝሪኦም፣ ሰኣን ዝከታተሎም እዮም ጠፊኦም ማለት እዩ። ዝወደቐ ሰብ ከልዕሎ ኣይትኽእልን ኢኻ፣ ምክንያቱ ጉዳይ ጥዕናኻ ክትብል ጥሜት ኣሎ፣ ጽምኢ ኣሎ፣ ድኻም ኣሎ፣ ኩሉ ኣሎ። እዚ ጉዳይ ሳምሰርቲ እዩ ዳርጋ ከፊኡ ዘሎ ማለት እዩ። ቁሩብሲ ሰለስተ ከልዕ ከለኻስ ክንድዚ ኢልካ ዋጋ እናበላዕኻስ እንታይ እሞ እዚ ክባል ኣይከኣልን መቸም። ካልእ ዝረሳዕኽዎ ነገር ኣሎ ማለት እዩ፣ ክቕጽለልካ ይቕሬታ። ሓደ ነገር እንታይ ኣሎ መሲልካ፣ ክልተ ኣንስቲ ነይረን ኣደ ቆልዑ ዝሞታ ማለት እዩ። እታ ሓንቲ ኣደ ክልተ ቆልዑ፣ እታ ሓንቲ ከዓ ኣደ ሓደ ቆልዓ ማለት እዩ። ኦኬ። እታ ሓንቲ ኣደ ክልተ ቆልዑ፣ እሶም ከዓ ብርግጽ ኣረኪብናዮም ኣብዚ ዓዲ ጸኒሖም ቤተሰቦም ማለት እዩ። ተረኪቦም። እታ ሓንቲ ግን ክሳብ ኣነ ኣብቲ ግዜ ዝተነበርኩሉ ኣይተረከበን ነይሩ ማለት እዩ። ተረኪቡ ድዩ ኣይተረከበን ዝፈልጦ ጉዳይ የብለይን ማለት እዩ። ካልእ ሓንቲ ነገር ዓባይ ዝረሳዕኽዋ ነይራ ኣብኡ፣ ድሕሪ ሓሙሽተ መዓልቲ ኣቢልና፣ ሰብ ብማይ ጽምኢን ገለን ሞት ምስ ጀመረ፣ እቲ ኣውቲስታ ተበገሱ ኪዱ፣ ንቕድሜኹም ተበገሱ ምስ በለና፣ ናይ ሰዓት ትኸውን ጉዕዞ ተጓዒዝና ናብ ኣጋር። ኣብቲ ጉዕዞ እቲ ብዙሓት ነይሮም። እቲኦም 27 ሜትሮ ኢለ ዝገልጹልካ፣ እሶም ዝቐበርናዮም ብኣካል ዝረኣናዮም፣ ዝሓዝናዮም ስሞም ማለት እዩ። ተረዲእካኒ? እወ። ኣብ መገዲ ግን ኣብቲ ጉዕዞ ናይ ሰዓት ዝነበረ ጉዕዞ ቁጽሮም ክንድዚ ክበሃል ዘይከኣል ዝጠፍኡና ነይሮም ማለት እዩ። ወላ ብመካይን ደሊናዮም፣ ስኢንናዮም። ክልተ ሰባት ከማን ኣጋጣሚ፣ ሓደ ካብ ሊብያ ዝመጸ ነይሩ ወዲ፣ ሒዙልና መጺኡ ሙታት ማለት ሬሳ ቀቢርናዮም። ብዙሓት ከኣ ነይሮም ኣብኡ መገዲ ዝጠፍኡ ነይሮም። እዚኦም ከኣ ቆላሕታ ክግበረሎም ማለት እዩ። ካልእ ናይ ሳምሰርቲ ጸገም ማለት እዩ፣ ተረዲእካኒ? ነዚ ጉዳይ እዚ ንኽሽፍኑ ኢሎም ብዙሕ ዝጸበርዎ ነገራት ነይሩ። ክሳብ ሕጂ እውን ቆላሕታ ኣይገበሩልናን። ኣብኡ መጺና እቲ ቁሩብ ዓቕሚ ዘለዎ ብደገ ሓው ዘለዎ ድዩ፣ ሓፍቲ ዘለዎ ድዩ፣ ዘመድ ዘለዎ ድዩ ኣብ ሕክምና ኣትዩ ይእለ ኣሎ። ካልእ ብዙሓት ከኣ ኣለዉ። ገለ ማለት ካብ መተ ጀሚርካ ሕጂ ወላ ሓንቲ ኣላይ የብልናን፣ ተረዲእካኒ? ብዙሓት ኣለዉ። ኣብ ማህሰይቲ ከለዎም፣ ጸገም ከለዎም ኣብ ሕክምና ዘይኣተዉ ኣለዉ። ኣብዚ ዓዲ ከኣ ሕክምና ከኣ ብጣዕሚ ክቡር እዩ። ነዞም ሰባት እዚኦም ሕጂ ቆላሕታ ክግበረሎም ይላቦ ማለት እዩ። ሕጂ ካብቶም ምሳኹም ተጓዒዞም ዝነበሩ ሰባት ዝበልካዮም፣ እቶም ማኪና ዝተበላሸወትሉ ሰዓት በጺሕኩም ጉዕዞ ዝፈተንኩም፣ ኣብ መንገዲ ደኺሞም ዝወደቑኹም ወይ ከዓ መኣዝን ጠፊእዎም ዝተረፉ ድዮም? እወ፣ እወ፣ መኣዝን ማለት ደኺሞም ብጥሜት ምጽምእን ኣብ መገዲ ዝወደቁ መኣዝን ስሒቶም ዝኸዱ ነይሮም ክኾኑ ይኽእሉ። እዚ ዝፈልጦ የለን። ግን ከም ዝጠፍኡና ጥራይ ኢና ፈሊጥና እምበር፣ ወዲቖም ድዮም፣ መይቶም ድዮም፣ መኣዝን ስሒቶም ድዮም ከይዶም፣ ብኻልእ ድዮም ከይዶም፣ ዝተረጋገጸ ጉዳይ ኣይነበረን ማለት እዩ። ግን ኣብ መገዲ ከም ዝጠፍኡና፣ ክልተ ሰባት ከኣ ኣብ መገዲ ከም ዝተረኽቡ ማለት እዩ፣ ከም ዝረኸብናዮም መይቶም ጸኒሖምና ማለት እዩ። ክሕብር እፈቱ ማለት እዩ። ካልእ ሳምሰርቲ ዝገብርዎ ዘለዉ ናይ ሕማቕ ነገር፣ ሕማቕ ከሎ ጽቡቕ ኣሎ መገዲ እናበሉ ንክበልዑ ገንዘብ ዘታልዎ ዘለዉ ሰባት እሶም እዮም ማለት እዩ። እዚ ኩሉ ጉዳይ ጠንቂ እውን ካብኦም እዩ ዝብገስ። ኩሉ እቲ ነገራት ባዕሎም እዮም ዘካይድዎ። ኦኬ። ሕጂ እቶም ኣዴታቶም ዝመልሶም ቆልዑት ተመሊሶም ኣለዉ፣ ምስ ቦታ በፂሖም ዝበልካዮም፣ ስድራ ቤቶም ፈሊጦም እንድሕር ኮይኖም ወይ ነቲ ሓደ ስድራ ቤቱ መታን ክረኽብዎ ሽሙ ገለ ትዝክሮ ወይ ኣስማቶም ክትነግረኒ ትኽእል? እቶም ሰባት እቶም ስድራ ቤቶም ዝተረከብዎምን ንስድራ ቤቱ ዘይተረከብዎ ዘሎ ቆልዓን? እዋ፣ እቶም ስድራ ቤቶም ዝተረከብዎም እኳ እታ ሓንቲ ጓል ዝፈልጣ እየ። ስኒት ትበሃል እታ ቆልዓ። ደሓን ማለት ክትዛረበሉ እንተዘይደሊኻ ዶንት ወሪ ኣይትገደስ። እንድሕር ደኣ ጸገም የብሉን ማለት ኣብ ውሑስ ኣትዮም ስለ ዘለዉ እቲ ስኒት እገሊት ትበሃል ኣዲኣ ሞታ ግን ስድራኣ ተረኪቦም ኣለዉ። እቲ ሓደ ቆልዓ ከዓ እገለ በሃል ስድራ ቤቱ ዝተረከብዎን ዝፈልጥ ኣሎ ወይ ከዓ ደሃይ ክገብር ዝደሊ እንተሎ ግን ምሳና ኣብ ውሑስ ኣትዩ ኣሎ ገለ ክትብሎ ትኽእል እንተኮይንካ፣ ንዓኻ ክበካ እቲ ዕድል ማለት እዩ። ኖ ኣይኮነን ማለት እዩ። ኣነ እቶም ክልተ ቆልዓ ከም ዝተረከቡ ኣብ ስድርኦም ከም ዝተረከቡ እፈልጥ ማለት እዩ። እቲ ሓደ ግን ተረኪቡ ድዩ ኣይተረከበን ዝፈልጦ ጉዳይ ኣይነበረን ማለት እዩ። ናይ ብዙሓት ሳንሰርቲ ኢና ነርና። እቲ ሓደ ነናቶም መፂኦም ወሲኖም ከም ሳንሰርቲ ብድሕሪኡ እቲ ሰብ ተረኪቦም ድዮም ኣይተረከቦም ኣይፈልጥን። ናይቶም ክልተ ቆልዓ ሓንቲ ኣዲኦም ግን ክልተ ኣሕዋት ግን ተረኪቦም እዮም ማለት እዩ። እሞ ቴንክ ዩ ፊልሞን፣ ጸሎት ወደልካ ከማን ኣሜን። ምስ ሓውኻ ከራኽበና ካልእ ግዜ። ኣሜን። ሰላም። ቴንክ ዩ። ሽኩራን። ክሓልፍ እዩ፣ ክሓልፍ እዩ ኩሉ፣ ክሓልፍ እዩ፣ ክሓልፍ እዩ ኩሉ። ግደፍ እንዶ ልበይ ግዜ ኣለዎ ባዕሉ፣ ዘረባ ሰብ ግዲ ትግበረሉ። ክሓልፍ እዩ ግዜ ኣለዎ ባዕሉ። ክሓልፍ እዩ፣ ክሓልፍ እዩ ኩሉ፣ ክሓልፍ እዩ፣ ክሓልፍ እዩ ኩሉ። ግደፍ እንዶ ልበይ ግዜ ኣለዎ ባዕሉ፣ ዘረባ ሰብ ግዲ ትግበረሉ። ክሓልፍ እዩ ግዜ ኣለዎ ባዕሉ። ክሓልፍ እዩ ኩሉ፣ ግዜ ኣለዎ ባዕሉ። ሰብ ተዛራባይ ክብል እዩ ዝፍጠር፣ ከልዕል ከንብር ነገር ወዲ ነገር። ክሓልፍ እዩ ልበይ ግዲ ትግበረሉ፣ ግዜ ዝፈጠሮ ግዜ ኣለዎ ባዕሉ። ኣኻኻኻይ፣ ኣኻኻ። ከምቲ ካብ ሃመማ መዓር ዘይብርበር፣ ከምቲ ካብ ሃመማ መዓር ዘይብርበር፣ ኣይርከብን ከቶ ካብ ወረ ቁም ነገር። ተተዛረበ ሰብ ኣፉ ዘዘኻቦ ልቢ ግበር።